መትረባት ኢንተርነት ብኸመይ ይሰርሑ? እቲ ኣብ ተንቀሳቓሲ ስልክና ኾነ ወይ ኣብ ኮምፒውተርና እንሪኦ ናይ ኢንተርነት ትሕዝቶታት ካብ ርሒቑ ዝርከብ ናይ ዳታ ማእከል እዩ ዝብገስ። እዚ ትሕዝቶታት እዚ ብኸመይ ናባና ይመጽእ? እቲ ዝቐለለ ዝሐሸ መገዲ ብሳተላይት እዩ። እንተኾነ ግን ብሳተላይት ምጉዓዝ ኢንተርነት ካብ ናይ ዳታ ማእከል ቅድም ናብ ሳተላይት ንጠፈር ተሰዲዱ፣ ካብ ሳተላይት ድማ ንመሬት ንኽወርድ ነዊሕ ግዜ ስለ ዝወስድ፣ ብኸባቢኡ ዘለዉ ባህርያውያን ዕንቅፋታት ስለ ዝትንከፍ፣ እቲ ዝሐሸን ዝበለጸን ምጉዓዝ ኢንተርነት ኣብ መሬት ኮይኑ ብመትረብ ናይ ግላስ ፋዛ ንምጥቃም ተመሪጹ ይርከብ። እዚ ክንብል ከለና ግን ናይ ሳተላይት ምጉዓዝ ፈጺምና ኣይንጥቀመሉን ማለት ኣይኮነን። መዓስ ንጥቀመሉ ኣብ ሳልሳይ ነጥብና ክንሪኦ ኢና። ኩሉ እቲ እንሰዶን እንቕበሎን ናይ ኢንተርነት ትሕዝቶ ኣብ ዝተፈላለዩ ናይ ዳታ ማእከላት፣ ዳታ ሰንተር፣ ዝርከብ መዕቀቢ ከብሕታት ይዕቀብ፣ ሰርቨርስ። ነዚ ዳታ ዝዕቅብ ውሽጣዊ ክፋል ናይዞም ከብሕታት ድማ SSD ማለት ሶሊድ ስቴት ድራይቭ ተባሂሉ ይጽዋዕ። ካብዚ ናይ መዕቀቢ ቦታ ተበጊሱ ድማ ብመንገዲ ግላስ ፋዛ ኣቢሉ ናብቲ ዝተጠለበሉን ወይ ዝተመደበሉን ኣድራሻታት ይጓዓዝ። ሓደ ካብቶም ብዙሓት ኣድራሻታት IP ናምበር ተባሂሉ ይጽዋዕ። ብግላስ ፋዛ ዝጓዓዙ ትሕዝቶታት ኢንተርነት ማለት ዳታ ኣብቲ ዝተጠለብሉ ወይ ዝተመደብሉ ቦታ ቅድሚ ምብጽሖም ክንደይ ውቅያኖሳትን ባሕርታትን ኣኽራናትን ጎላጉልን ሰጊሮም እዮም ዝመጹና? መትረብ ኢንተርነት ኣብ ውቅያኖስ ብኸመይ ከም ዝንጸፍ ኣብዚ ስእሊ ክንዕዘብ ንኽእል። ብድሕሪ እዚ ነዊሕ ጉዕዞ እዚ ኣብቲ ብእንግሊዝኛ ክሬድል ቱ ክሬድል ወይ C2C ማለት መፈጠር ናብ መፈጠር ተባሂሉ ዝጽዋዕ ካልኣዊ ናይ ዳታ ማእከል ይዓልብ። እዚ ማእከል እዚ ከምቶም ኩሎም ናይ ዳታ ማእከላት ተቐባልን ለኣኽን እዩ። ካብ C2C ድማ ናብቲ ሃገራውን ዞባውን ናይ ዳታ ማእከላት ይከፋፈል። እዞም ኩሎም ዝጠቐስናዮም መስመራት ብሓባር ዓንዲ ሕቖ ኢንተርነት ማለት ኢንተርነት ባክቦን ተባሂሎም ይጽውዑ። ኣብዚ ክንርስዖ ዘይብልና ዓበይቲ ይኹኑ ንኣሽቱ ናይ ዳታ ማእከላት ሀ ተቐበልትን ለኣኽትን እዮም። ለ ኩሎም ከም ሰኪዐት ዝተራኸቡን ዝተዋሰቡን ተሓጋጊዞም ዝሰርሑ እዮም። ስለዚ ድማ ኢንተርነት ዓለም ለኻዊ እዩ ንብል፣ ግሎባል። እምበኣርከስ ግላስ ፋዛ እቲ መጀመርታ ናይ ኢንተርነት መበገሲ ዋና መንቀሳቐሲ መትረብ እዩ። እቶም ክልተ ስዒብና እንሪኦም መትረባት ማለት ናይ ሳተላይትን ናይ ታወርን ሰቐላታትን ማለት እዩ፣ መበገሲኦም ግላስ ፋዛ እዩ። ግላስ ፋዛ እንታይ እዩ? ግላስ ፋዛ ሓደ ቀጢን ብጥርሙዝ ወይ ጥርሙዝ ዝመስል ጥረ ነገር ዝስራሕ ፈትሊ እዩ። በዚ ጥርሙዛዊ ፈትሊ ድማ እቲ ዳታ ዝተሰከመ ናይ መብራህቲ ምልክት፣ ሲግናል፣ ይጓዓዝ። ብግላስ ፋዛ ዝጓዓዝ ዳታ ብመብራህቲ ስለ ዝሰርሕ ከኣ እዩ ካብቲ ቅድሚ ሕጂ ንቴሌፎን ወይ ንራድዮ ንጥቀመሎም ዝነበርና ኤሌክትሪካዊ ናይ ነሓሲ ስልኪ ዝቐልጠፈ ዝገብሮ። እቲ ኣብ ግላስ ፋዛ ዝንቀሳቐስ ናይ መብራህቲ ምልክታት ከም ኩሉ ተጓዓዚ ይደክም እዩ። ነዚ ድኻም እዚ እንደገና ሓይሊ ንምውሳኽ ብእንግሊዝኛ ኤምፕሊፋየር ኤንድ ሪፒተር ዝተባህሉ ሓገዝቲ ኣካላት ብኤሌክትሪክ ጨረር ሓይሊ ይውስኹሉን ይእርምዎን የሐድስዎን። እቲ መስመር ድማ ተሓዲሱ ስጋብ እቲ ዝስዕብ ወሳኺ ሓይሊ ይውንጨፍ። እዞም ወሰኽቲ ሓይልን መሐደስትን ኣብ ዓለማውን ሃገራውን መትረባት ካብ 50 ስጋብ 120 ኪሎ ሜተር ተረሓሒቖም ይትከሉ። ስለዚ ግላስ ፋዛ ኣልፋን ኦሜጋን ናይ ኢንተርኔት እዩ። መትረብ ብታወር ወይ ሰቐላ፣ ዋይፋይ። እቲ ከም ካልኣይ እንወስዶ መትረብ ኢንተርኔት እቲ ናይ ታወር ወይ ሰቐላ እዩ። እዚ ድማ እቲ ዝያዳ ኣብ ኤርትራ እንጥቀመሉ መንገዲ ኢንተርኔት እዩ። ተወሳኺ ስሙ ዋይፋይ ተባሂሉ ይጽዋዕ። እዚ መትረብ እዚ ስጋብቲ ታወር ብግላስ ፋዛ እዩ ዝሰርሕ። ብድሕሪ እዚ ካብቲ ሰቐላ ብማዕበል፣ ዌቭ፣ ካብትን ናብትን ዝተመደበሉ ቦታ ይንቀሳቐስ። ኣብ ገለ ቦታታት ካብ ሰቐላ ናብ ሰቐላ ብማዕበል ጥራይ ብዘይ ግላስ ፋዛ ይራኸብ እዩ። ንኣብነት ብተንቀሳቐሲ ስልክና እንቕበሎ ናይ ኢንተርነት ትሕዝቶታት መብዛሕትኡ ብታወር ዝመጽእን ዝለኣኽን እዩ። ናይ ሰቐላ ኣብነት እቲ ቀደም ኣብ መንጎ ኣስመራን ምጽዋዕን ዝሰርሕ ናይ ስልኪ ወይ ቴሌፎን ክንወስድ ንኽእል። ሳልሳይ ነጥብና ናይ ሳተላይት መትረብ እዩ። እዚ መትረብ እዚ ብዝያዳ ኣብ ግላስ ፋዛ ምንጻፍ ወይ ታወር ምትካል ዘይጥዕም ቅርጸ ምድርን ኣብ መጓዓዝያታት ማለት ከም መከይን፣ መረክብ፣ ባቡር ምድሪ ወዘተ እንጥቀመሉ መስመር እዩ። ኣብነታዊ ናይ ቅርጸ ምድሪ እቲ ኣብ ምድረ በዳ ሰሃራ ኮይንና እንድውለሉን ኮነ ኢንተርነት እንርእየሉ መስመር ብመገዲ ሳተላይት ዝስደድ እዩ። ኣብዚ ክንርስዖ ዘይብልና እዚ ናይ ሳተላይት መትረብ እውን ካብቲ ናይ ዳታ ማእከል እዩ ዝብገስ። ኢንተርነት ገና ኣብ ምትካል እግሪ እዩ ዘሎ ክንብል ንደፍር። ናይ ነዊሕ ግዜ ራእይ ናይ ኢንተርነት ካብ 100 ክሳብ 1000 ዕጽፊ ዝያዳ ሓይልን ቅልጣፈን ክውስኽ እዩ። ኢንተርነት ብመገዲ ሰብ ዝሰርሖ ፍልጠት ተጠቒሙ ብገዛእ ርእሱ ዝመሓደርን ካብ ናይ መጥቃዕቲ ሰለባ ምዃን ብምክልኻል ውሑስ ክኸውን እዩ። ከምኡ እውን ብዓለም ደረጃ ብሰፊሑ ኣብ ርሑቕ ዞባታት ግላስ ፋዛን ተንቀሳቐሲ መርበባትን ሳተላይትን ኣቢሎም ሓበሬታታት ክበጽሑ እዮም።